ሰላም ከመይ ፀኒዕኹም ልምዓንቲ ሒዘልኩም መፅእ ዘለኹ ድማ ዩቲዩብ ተምናይል ብኸመይ ከም ዝስራሕ ዩቲዩብ ተምናይል ብጣዕሚ ኣገዳሲ ዝኾነ ነገር እዩ ሓደ ዩቲዩብ ቻነል ብደንቢ ንኽረአየልካ ዩቲዩብ ተምናይል ብጣዕሚ ማንዳቶሪ እዩ ስለዚ በተለይ ስፔሻሊ ጀመርቲ ዩቲዩበራት ከምኡውን ቲክቶከራት ዩቲዩብ ተምናይል ንምስራሕ ጀሚናይ ጎግል ተጠቒምና ከመይ ጌርና ብደንቢ ጌርና ዝገርም ዩቲዩብ ተምናይል ክንሰርሕ ከም ንኽእል ብደንቢ ከርእየኩም እየ ማለት እዩ ስለዚ ካብ ዩቲዩብ ተምናይል ብተወሳኺ ቲክቶክ ከቨር ክኾን ይኽእል እዩ ፌስቡክ ከቨር ክኾን ይኽእል ወይ ከዓ ናይ ፌስቡክ ንጥቀመሎም ኣገደስቲ ዝኾኑ ፎቶታት ንምቅንባር ድዩ ክኸውን ይኽእል እዩ ስለዚ ጀሚናይ ኣፕሊኬሽን ብጣዕሚ ነሰሰሪ ምዃኑ ብደንቢ ከረድአኩም እየ ማለት እዩ ከም መወዳእታ ተኸታተሉኒ ኢኹም ደቂ ዓበይቲ ዳይ ናብ ቪድዮ ከምርሐኩም መጀመርያ ናብ ምንታይ ናቱ ናብ ክሮም ዝበሃል ኣፕሊኬሽን ናቱ ናብ ክሮም ክንኣቱ ከለና መጀመርያ ሰርች ንገብሩ ጀሚኒ ኢልና ሰርች ንገብር ማለት እዩ ስለዚ ጀሚናይ ኣፕሊኬሽን ዝብል እሺ ክሊክ ንገብር ዘን ኣብ ላዕሊ መጀመርያ መፂልና ዘሎ ጎግል ጂሚናይ ዝብልኒ ኣብዚ ኣረብ ገይረልኩም ዘለኹ ማለት እዩ እሱ ክሊክ ንገብሮ ክሊክ ንገብሮ ዘን ናቱ ስለዚ ንእሽተይ ተፀበይዎ እዚ ፕላትፎርም ክፍቲ ጌርና ኣሎ ኣብዚ ደስ ዝበለና ፅሑፍ ክንፅሕፍ ንኽእልና ደስ ዝበለና ሕቶ ክነሓትት ንኽእል ኢና ማለት እዩ ታርጌትና ልምዓንቲ ዩቲዩብ ተምናይል ከመይ ከም ዝስራሕ ከም ንኽእል ዩቲዩብና እውን ብኸመይ ቪው ክውስኽ ከም ዝኽእል ተምናይል ብጣዕሚ ማንዳቶሪ ስለዝኾነ ኣገዳሲ ስለዝኾነ እዚ ናይ ዩቲዩብ ተምናይልና ብላዕሊ ዘሎ ከቨር ብምርኣይ ናይቲ ኮንተንትና ሓደ ፅቡቕ ኤክስፕሬሽን ከም ዝገልፀልና ስለዝእመን ስለዚ ሓሪፍ ዝኾነ ዩቲዩብ ተምናይል ከመይ ክንሰርሕ ከም ንኽእል ብደንቢ ከርእየኩም እየ ማለት እዩ ስለዚ ተኸታተሉኒ ዘን ኣስክ ጀሚናይ ዝብልኒ ክንሓቶ ኢና ሕተቶ ጀሚናይ ዝብል ኣሎ ዘን ፕላስ ምልክት ኣላ እዛ ፕላስ ምልክት እዚኣ ንነኻ ማለት እዩ ዘን እዛ ፕላስ ምልክት እዚኣ ምስ ነኻእናያ ኣብ ታሕቲ ብዙሕ ኣማራፅታት ኣሎ ብዙሕ ስራሕቲ ከስራሕና ንኽእል ፋይል ዝብለሎ እዚ ካብ ጋለሪ ክኾን ይኽእል እዩ ኣድ ድራይቭ ዝብለሎ እዚ ድማ ካብ ጎግል ድራይቭ ክኾን ይኽእል እዩ ሞር ኣፕሎድ ዝብልኒ ክሬት ኢሜጅ ብዙሓት ኣለዉ እስካብ ታሕቲ ካብና ንጥቀመላ ለማዓቲ ድማ ኣፕሎድ ፋይል ዝብላ እዛ መጀመርያ ማለት እዩ ኣፕሎድ ፋይል ዝብልነክ ኣፕሎድ ፋይል ዝብል ምስ ነኻእና ድማ ቀጥታ ናብ ጋለሪ ዝወስደና መንገዲ ኢና ነብል ካሜራ ገለ ቮይስ ሪከርድ ዝብለሎ ሚድያ ፒከር ትብለላ እዛ ጫፍ ዘላ ንጥቀም ማለት እዩ እዚ ከም ኣድቫይሱ ስለ ዝፈላለ ካብ ፋይል ማናጀርና ክስሕበልና ዝኽእል ዳይሬክሽንና ንጥቀም ማለት እዩ ዘን ሚድያ ፒከር ዝብል ነክ ኣለኹ ዘን ሚድያ ፒከር ዝብለሎ the most recent ድዩ ካብ ጋለሪ ድዩ ዝወስድ እሱ ናይ ባዕልኩም ምርጫ እዩ እቲ ዘቐመጥኩሞ እዚ ንዩቲዩብ ክጠቕመኒ ይኽእል እዩ ኢልኩም ዘቐመጥኩሞ ፎቶ ንተምናይል ክትጥቀምሉ ዘለኹም ፎቶ ኢኹም ሰርች ዝገብሮ ማለት እዩ ኣነ ኣበየሎ ዝብል ክርየ ዳሕና ዳውንሎድ ዘሎ ዘን እዚኣ መሪፀየ ኣለኹ ዘን እዚኣ መሪፀያ ሰሌክት ገይረያ ደኒለ ናውፅሕዮ ኣለኹ ናብ ጀሚናይ ማለት እዩ እስካብ ሎድ ዝገብር ንእሽተይ ክንፅቦ ኢና እሺ ንፅሓፍ ንኣብነት ምዚ ክሬት ኢሜጅ ኢልና create image for YouTube thumbnail ደርና ኣሜዚንግ ክንብሎ ንኽእል ኣሜዚንግ ዝኾነ ዝገራርም ንኸምፀልና ከምኡ ክንብሎ ንኽእልና create image for YouTube thumbnail create amazing image ክንብሎ ንኽእልና እዚ amazing image for YouTube thumbnail ንብሎ ሎድ ገይሩ ወዲኡ ዘሎ ኣብዚ እንታይ ኣሎ እንታይ ዓይነት ምልክታት ኣሎ ፍለሽ እና ኣሮው ንላዕሊ ተርኢ ኣሮው ኣላ እዛ ኣሮው ንነኻ ማለት እዩ ሳሚት ንገብሮ ንጎግል ንጀሚናይ ጎግል እስኪ ዩቲዩብ ተምናይል ብደንቢ ጌርካ ስርሐልና ኢልና ኣዚና የለና ማለት እዩ ንፀበ ንእሽተይ ሎድ ይገብረልና ኣሎ ክሬት ኢሜጅ ኢሉ ሎድ ይገብረልና ኣሎ ማለት እዩ ኢንቪዚብል ስለ ዘሎ ዳትስ ኣሜዚንግ ብዙሕ ፅሑፋት ስለ ዘለዎ እዚ ፅሕፋት ክንስርዞ ንኽእልና እንድሕር ንዓና ዝምስጠና ምስቲ ኮንተንትና በጋጥም ራንደምሊ ዝኾነ ፅሑፍ ፅሒፍና እንድሕር ንኣብነት ክሬት ኣሜዚንግ ኢሜጅ ፎር ዩቲዩብ ተምናይል ዊዝ ዘ ወርድ ኢልና ዝደለናይ ቃል ፅሒፍና እንድሕር ምስ ወምፂልና ኮይኑ ዘንጥቀመሉ ኢና እዚ ግን ወርድ ምንም ስለዘይሓተትክዎ ወርድ ባዕሎም ፅለይ ስለ ዘሎ መጀመርያ ዳውንሎድ ክገብሮ የዚ ተምናይል ዘን ክሊክ ንገብሮ ኣብዚ ፎቶ እዚ ክሊክ ንገብር ሞ ናይ ዳውንሎድ ምልክት ኣለና እዛ ኣብዚኣ ማለት እዩ ሶሪ ያም ነገርና ስሕና ብላ ናይ ዳውንሎድ ምልክት ኣላ እዚኣ
إذا أروجير الله ذلك مالتي سأنها داونلود فول سايز يقول لكم يو داونلود يجبرنا له داونلود فول سايز لنا له داونلود مثالنا إنها تسرحنا ناقص مالتي سو فايل داونلود لنا له العلي زي فايل داونلود مسكونا تاينا كنجبر حجي زي كاو جالر متينا زم قالات يوم بمدن بيك إيريز كنجورو منا كندلتو منا مالت مناتنو أنا نزي يوتيوب تمنينا مست كونتنت ناز تحاز نجار سلازي كونه راندملي مثلا سلاز غونه مجمريا دليت نجورو زنز دلنا يورش نتحاز مالتي اوكي سو نفتا نعنتو تطقمنا لا اد ملكت نعطو مالتي يمدمر ملكت سو ابلود فايل سيلنا كمتي كلمه زغورنايو ميديا بيكر سو حج داونلود زغورنا يلو نوينا كنمصو ازابل على الله اوكي سو لودي غورنا لو erase the words إلنا هنصحفنا erase the words on picture إلنا صحفنا لنا زي أبز فوتو زلو قالات بمولو سرز الليلة حيث يلو مالتي مجمّريا قل لود يقبر سرزلو نتصبين الشيء لود غير مسودة سرحة نغطلنا مالتي اوكي وديلنا له مسودة نبزا بيماناي سايد زلا فلاش سيل بقولنا زلا نلعل تري أرو مالتي نا كليك نقبر زين نصبيون الشيكس كابز دلتلنا مس دلتلنا دما داونلود نقورينا create your image لنا له erase the image تدمسس image مالتي image ورينا له نشتي هايد كوينس لازلو اوكي ماتيلو تدليت له زم قرات نو رجله تدليت مالو منالات زم versus correct نام زلو زم نغراز يومن كنسرو زوم نخيلنا ግን ያው ሕጂ ሲለና ቀጥታ ናፍተን ትንኸይድ ዳውንሎድ ዛ መጀመሪያ እንታ ፎቶ ንኸብልዋ ሓንቲ ጊዜ ሞ ዘን ዳውንሎድ ምልክት ትመፀልኩም እያ እዚኣ ናብዛ ዳውንሎድ ሶሪ ንምልሳይና ሓደ ጊዜ ኦኬ ናብዛ ዳውንሎድ ምልክት እኒኣ ንኸይድ ማለት እዩ ሶ ዳውንሎድ ኢን ፉል ሳይዝ ዝብል መፀና ኣሎ ፉሊ ዳውንሎድድ ምስ ኮነ ኦኬ ፋይል ዳውንሎድድ ኢልና ሶ እዚ ፋይል እዚ አውሪድና ድጋሚ አውሪድና አተች ንገሮ ማለት እዩ አተች ንገሮ ዘን አተች ምስ ገርና ትዘድልየና ቃላት ንጥቀም ማለት እዩ ምስቲ ኮንተንት ናትሓዝ ምስቲ ተምኔልና እውን ብላዕሊ ዘሎ ጽሑፍ ብጣዕሚ ገራሚ ዝኾነ ጽሑፍ ነተሓዞ ማለት እዩ ዘን ጂሚናይ ዛ ዘውረናያ ነምፃ አተች ንገብራሙ so attach word ህይወትካ ትቕይረሎ መንገድታት ህይወትካ ትቕይረሎ መንገድታት መንገድታት that's amazing እዚ ገይሮ አተች ገበረልና እዩ ማለት እዩ ኮምፎርታብል ዝኾነ ቦታ ባዕሉ ስለ ዘስተኻኽለልና ተደልና ዳይሬክሽን ራይት ሳይድ ሌፍት ሳይድ አፕ ዳውን ኢን ፍሮንት ምናምን ኢልና ክንፅሕፈሉ ንኽእልና ስለዚ ኮምፎርታብል ዝኾነ ቦታ ስለ ዘቕምጦ ምንም እንትን ዘብል ኣይኮነን ምርጫና እውን እንትን ገብር ኣለና ዘን ናብዛ ኣረው ኬድና ሳሚት ንገብሮ ጂሚናይ ሰርች ይገብራሎ ክሕግዘና እዩ ማለት እዩ ስለዚ ህይወትካ ትቕይረሎ መንገድታት ሲሉ ኣብ ጎኒ እዚ ዩቲዩብ ተምናይለ ባዕሉ ዝገርም ገይሩ ጽሑፍ ጽሒፉ ኣምፂልና ኣሎ ማለት እዩ ስለዚ ኣብ መወዳእታ ስቴፕ በፂሕና ኣለና እዚ ዝገርም ዝኾነ ዩቲዩብ ተምናይል ህይወትካ ትቕይረሎ መንገድታት ኢሉ ዝገርም on the back on the front the direction the image ምናምን ዝገርም ገይሩ ሰሪሕልና ኣሎ መጨረሻ ዝቐርየና እዚ ተምናይል እዚ አውሪድና ዩቲዩብ ክንጥቀመሉ ማለት እዩ ሶ ዳውንሎድ ዝብል ኣረው እኒኦ እዚ ዛሮ እዚኣ ክሊክ ትገብርዋ ዘን ፉሊ ዳውንሎድድ ክኾን ክስካብ ዝኸውን ንፅበዮ ንእሽተይ ኦኬ ዳውንሎድ ክሳብ ዝኸውን ንእሽተይ ንፅበዮ ኢና ዳውንሎድ ኣገን ኦኬ ዳውንሎድ ኮይኑልና ነይሩ እዩ
ኦኬ ዳውንሎድ ፋይል ዳውንሎድ ይልናል ማለት እዩ። ስለዚ ዩቲዩብ ተምናይል ብከምዚ ጌርና ጌሚናይ ጎግል ተጠቂምና ብደንቢ ዝገርም ዝኾነ ተምናይል ክንሰርሕ ከም ንኽእል ኢኹም እዚ ቪድዮ ሪኢኹም ዘለኹም ማለት እዩ። ንቐፃሊ ድማ ቲክቶክ ከቨር ፌስቡክ ከቨር ወይም ደግሞ ናይ ፌስቡክ ከመይ ጌርካ ክስራሕ ከም ዝኽእል ክሰርሐልኩም ይኽእል እየ። ስለዚ ቀፃሊ ድማ እንታይ ዓይነት ቪድዮ ክሰርሐልኩም ከም ዝኽእል ካብዚኦም ወፃኢ ኣብ ኮመንት ተቐምጡሉ ኢኹም ማለት እዩ። ስለተኸታተልኩም ብጣዕሚ እየ ዘመስግነኩም። ኣቲኹም ሳብስክራይብ ገበሩ ኢኹም ደቂ ዓበይቲ ላይክ ሼር ኮመንት እና ሳብስክራይብ ገበሩ ናብ ኩሉ ንክበፅሕም እዚ ቪድዮ ሼር ገበርዎ ኢኹም። ቴንክ ዩ ንኺድ ጥራይ ደቂ ዓበይቲ ንኺድ شر لايك